እዋን ንሕቡራት መንግስታት ኣሜሪካ ዝመርሕ ዘሎ ምምሕዳር ዶናልድ ትራምፕ ሃገሩ ኣሜሪካ ምስ ኤርትራ ዘለዋ ርክባት ንኽመሓየሽን ኣብ ልዕሊ ኤርትራ ንነዊሕ እዋን ተነቢሩ ዝጸንሐ በይናዊ ናይ ኣሜሪካ እገዳ ንኸልዕልን መደብ ከም ዘለዎን እቲ ምንቅስቓስ እውን ድሮ ተጀሚሩ ምህላው ዎል ስትሪት ጆርናል እትበሃል ኣሜሪካዊት ማዕከን ዜና ሎሚ ኣማስያ ኣብ ዝዘርግሓቶ ፍሉይ ጸብጻብ ሓቢራ። እታ ማዕከን ኣብቲ ዘርጊሓቶ ዘላ ዜና እታ ንነዊሕ እዋን ብሕቡራት መንግስታት ኣሜሪካ ከም ሰሜን ኮርያ ናይ ኣፍሪቃ ተባሂላ ክትግለጽ ጸንሐት ኤርትራ፣ ምምሕዳር ዶናልድ ትራምፕ ኩሉ ንድሕሪት ገዲፉ ምስ ኤርትራ ዘለዎ ዝምድና ዝመሓየሸሉ መንገድታት የናዲ ከም ዘሎን ድሮ እውን ኣብ ልዕሊ ኤርትራ ተነቢሩ ዝጸንሐ ናይ ኣሜሪካ እገዳ ንኽለዓል ምንቅስቓሳት ይግበር ምህላውን ገሊጻ። ኣብቲ ጸብጻብ ናይዛ ማዕከን ከኣ ኣብ ምምሕዳር ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ሓደ ካብ ላዕለዎት ሰበ ስልጣን እቲ ምምሕዳር ዝኾነ፣ ኣብዚ እዋን ድማ ኣብ ሚኒስትሪ ወጻኢ ጉዳያት እቲ ሃገር ኣማኻሪ ጉዳያት ማእከላይ ምብራቕ ሃገራት ዓረብን ከምኡ እውን ኣፍሪቃ ኮይኑ ዝሰርሕ ዘሎ ሊባኖሳዊ መበቆል ዘለዎ ኣሜሪካዊ ዲፕሎማሰኛ መስዑድ ቦልስ ድሮ ንገለ መሓዙት ኣሜሪካ ዝኾና ሃገራት ኣብ ልዕሊ ኤርትራ ኣሜሪካ ኣንቢራቶ ዝጸንሐት እገዳ ገለ ካብኡ ንኽተልዕል መደብ ከም ዘለዋ ኣፍሊጥዎም ከም ዘሎን ኣሜሪካ ድማ ምስ ኤርትራ ዘለዋ ዝምድና ንኽተመሓይሽ ትሰርሕ ምህላዋን ከም ዝገለጸ እውን ሓቢራ ኣላ። ከም ዝፍለጥ ብወገን ኤርትራ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ካልኣይ እብረ ስልጣኑ ካብ ዝጅምር ንድሓር ምስ ኣሜሪካ ዘለዋ ዝምድና ክተመሓይሽ ድሌት ከም ዘለዋ ክትገልጽ ጸኒሓ እያ። ፕሬዚደንት ኢሳያስ ብ19 ሓምለ ምስ ቴሌቭዥን ኤርትራ ገይርዎ ኣብ ዝነበረ ቃለ መሕተት ሃገሩ ምስ ኣሜሪካ ጽምዶ ክትፈጥር ድሌት ከም ዘለዋ ገሊጹ ነይሩ እዩ። ኣብቲ ናይ ሽዑ ቃለ መሕተት ንሕና ሕጂ ዕድል ሃቡና ቅድም ስሩዕና ኣይንብልን፣ እዛ ዓመተ 2025 ትጽንሓልና ኢና ኢልና ዘህውኽ የብልናን፣ ንሳቶም እውን ቀዳምነታት ስለ ዘለዎም ነቲ ቀዳምነታቶም ነኽብሮ ኢና ኢሉ ነይሩ እዩ። ኣብ ዝሓለፈ ዓመት ወርሒ ሓምለ ድማ ፕሬዚደንት ኣሜሪካ ዶናልድ ትራምፕ ናብ ኤርትራ መልእኽቲ ሰዲዱ ዝነበረ ኮይኑ ኣሜሪካ ምስ ኤርትራ ምክብባር ዘለዎ ሃናጺ ዝምድና ዳግማይ ክትምስርት ምምሕዳሩ ቅሩብ ምዃኑ ገሊጹ ምንባሩ እውን ተሓቢሩ ነይሩ እዩ። ዶናልድ ትራምፕ ኣብ መልእኽቱ እቲ ኣብ ቅንዕናን ምክብባርን ዝተመስረተ ዝምድና ኣብ መላእ ቀርኒ ኣፍሪቃ ቀይሕ ባሕርን ዘሎ ናይ ሰላምን ብልጽግናን ዕድላት ዘመሓይሽ እውን ኢሉ ነይሩ እዩ። ብዛዕባ እዚ ናይ ዶናልድ ትራምፕ መልእኽቲ ግን ብወገን ኤርትራ እምበር ብወገን ምምሕዳር ዶናልድ ትራምፕ ዝወፀ መግለጺ ኣይነበረን። ከም ዝፍለጥ ኤርትራ ወላ እውን እቲ ብውድብ ሕቡራት ሃገራት ዝተነብረላ ናይ ነዊሕ እዋን እገዳ ምስ ኢትዮጵያ ስምምዕ ሰላም ድሕሪ ምፍራማ እኳ እንተተላዕለላ ድሕሪ ኲናት ትግራይ ግን ብኣሜሪካ በይናዊ እገዳታት ተነቢርላ ነይሩ እዩ። ብዝሓለፈ ዓመት ወርሒ ሰነ ዝተኣወጀ መምርሒ ዶናልድ ትራምፕ ብቕዓት ፓስፖርት ዝርከቦ ሰነዳት ኤርትራ ኣብ ምልክት ሕቶ ከም ዘእተወ ዝጥቀስ ኮይኑ ኣብ 2021 ድማ ኣብ ግዜ ምምሕዳር ጆ ባይደን ኤርትራ ካብቲ ስዊፍት ተባሂሉ ዝፍለጥ ሃገራት ዓለም ዝጥቀማሉ ዓለም ለኻዊ ኣገባብ ምትሕልላፍ ገንዘብ ተኣጊዳ ምንባራ ይዝከር። ድሕሪ ኲናት ትግራይ ድማ ኣብ ልዕሊ ላዕለዎት መራሕቲ ሰራዊት ኤርትራን ናይ ህግደፍ ቆጠባዊ መሓውራትን ላዕለዎት ሰበ ስልጣንን ኣሜሪካ በይናዊ እገዳ ኣንቢራ ነይራ እያ። ኣብዚ ሕጂ ብዎል ስትሪት ጆርናል ወፂኡ ዘሎ ፍሉይ ጸብጻብ ከኣ ዶናልድ ትራምፕ ምስ ኢራን ኣብ ወጥሪ ኣትዩ ኣብ ዘለወሉ ግዜ ምስታ ኣብቲ ኣገዳሲ ቆጠባዊ መስመር ዝኾነ ቀይሕ ባሕሪ ኣብ ስትራቴጂካዊ ቦታ ተቐሚጣ ዘላ ኤርትራ ዘለዎ ዝምድና ከመሓይሽ ይደሊ ምህላው እዩ ተገሊጹ። ምስዚ ጉዳይ ቅርበት ዘለዎምን ዝሰርሕሉ ዘለውን ላዕለዎት ናይ ኣሜሪካ ሰበ ስልጣን ነዛ ማዕከን ሂቦሞ ኣብ ዘለዎ ሓበሬታ ድማ ምምሕዳር ዶናልድ ትራምፕ ምስ ኤርትራ ዘለዎ ዲፕሎማስያዊ ርክባት ንኽመሓየሽ ይሰርሕ ከም ዘሎን ካብቲ ኣብ ልዕሊ ኤርትራ ብኣሜሪካ ተነቢሩ ዘሎ እገዳ ድማ ገሊኡ ንኽለዓል ድሮ ምጽራያት ይግበር ከም ዘሎን ኣብ ቀረባ እዋን ድማ ምጽራያት ተዛዚሙ እገዳ ክለዓል ምዃኑ ተገሊጹ ኣሎ። ዝምድና ኤርትራን ኣሜሪካን ካብ ነዊሕ እዋን ኣትሒዙ ብጥርጣረ ምትፍናንን ስትራቴጂካዊ ፍልልይን ዝግለጽ ዝጸንሐ ኮይኑ ክልቲአን ሃገራት ከኣ ብቑሉዕ ተጻባእቲ እኳ እንተዘይኮና ኤርትራ ንዝጸንሐ ፖሊሲ ወጻኢ ኣሜሪካ ዘለዎ ዓሚቕ ዘይምትእምማን ብንጹር ዘይግለጽ ሽርሕታት ምትእትታውን ካልእን ክትከስስ ክትስማዕ ጸኒሓ እያ። ብኣንጻሩ ግን ኣብ ቀዳማይ ዘመነ ስልጣን ዶናልድ ትራምፕ ሓሓሊፉ ተስፋታት ተራእዩ ነይሩ እዩ። ብወገን ኣሜሪካ ድማ ኣብ ልዕሊ ኤርትራ ምስ ሰብኣዊ መሰላት፣ ስእነት ዴሞክራስን ቅዋማዊ ምሕደራን ብተደጋጋሚ ነቐፌታ ክቐርብ ጸንሐ ኮይኑ ኣብ ዝተፈላለዩ እዋን ድማ ኣብ ልዕሊ ኤርትራ እገዳ ከም ዝጸዓን ገይራ ነይራ እያ። ሕጂ ኸኣ ምምሕዳር ዶናልድ ትራምፕ ነቲ እገዳ ብምልዓል ምስ ኤርትራ ናይ ኣሜሪካ ርክባት ከመሓይሽ ይሰርሕ ምህላው እዩ ኣብዚ ወፂኡ ዘሎ ፍሉይ ጸብጻብ ተገሊጹ ዘሎ። ሕብረት ኤውሮጳ ቅድሚ 5 ዓመታት ብሰንኪ ኲናት ትግራይ ንኢትዮጵያ ዝህቦ ዝነበረ ኣቋሪጽዎ ዝነበረ ባጀታዊ ሓገዛት ዳግማይ ክጅምሮ ከም ዝወሰነ ተገሊጹ። እዚ ዕላዊ ዝኾነ ኸኣ ናይ ኣህጉራዊ ርክባት ኮሚሽነር ሕብረት ኤውሮጳ ጆዜፍ ሲኬላ ኣብ ኣዲስ ኣበባ ኣብ ዝገበሮ ምብጻሕ ምስ ላዕለዎት ሰበ ስልጣን ኢትዮጵያ ድሕሪ ዝገበሮ ርክብ እዩ። በዚ ኸኣ እቲ ን5 ዓመታት ተቋሪጹ ዝጸንሐ ንኢትዮጵያ ዓመታዊ ዝወሃብ ዝነበረ 140 ሚልዮን ዩሮ ዝበጽሕ ባጀታዊ ሓገዝ ደጊሙ ክጅመር ምዃኑ ተገሊጹ ኣሎ። እቲ ናይ ሕብረት ኤውሮጳ ላዕለዋይ በዓል ስልጣን ድማ ሕብረት ኤውሮጳ ነዚ ውሳነ ምውሳዱ ኣብ ልዕሊ ናይ ኢትዮጵያ ናይ ለውጢ ኣጀንዳ ከምኡ ድማ መንጎ ኢትዮጵያን ሕብረት ኤውሮጳን ዘሎ ምትሕብባር ዘለዎ ምትእምማን ዘርኢ ምዃኑ እዩ ሓቢሩ። እዚ ናይ ሕብረት ኤውሮጳ በዓል ስልጣን ብተወሳኺ ሕብረት ኤውሮጳ ኣብ ዲጂታላዊ ትሕተ ቅርጺ ናይ ኢትዮጵያ 150 ሚልዮን ዩሮ ወፍሪ ክገብር ከም ዝኾነን ኣብ ዝተፈላለየ ናይ ጸዓት ፕሮጀክታት ኢትዮጵያ ድማ 269 ሚልዮን ዩሮ ወፍሪ ክገብር ምዃኑ ኣፍሊጡ። እዚ ይኹን እምበር ተጣባቒ ሰብኣዊ መሰላት ዝኾነ ሂዩማን ራይትስ ዎች ነዚ ሕብረት ኤውሮጳ ዝወሰዶ ውሳነ ብምቅዋም እቲ ሕብረት ጌና ኣብ ኢትዮጵያ ኣብ ከም ክልላት ትግራይን ኣምሓራን ዘሎ ግጭት ኣብ ግምት ከም ዘየእተወን መንግስቲ ኢትዮጵያ ከኣ ኣብ ዝተፈላለየ ክፋላት እታ ሃገር ዝረአ ዘሎ ግጭት ንምህዳእ ስጉምቲ ንኽወስድ ሕብረት ኤውሮጳ ጸቕጢ ንኽገብረሉ እዩ እዚ ተጣባቒ ሰብኣዊ መሰላት ዝኾነ ትካል ጻውዒት ኣቕሪቡ ዘሎ። ፕሬዚደንት ታይዋን ላይ ቺንግቴይ ቻይና ኣብ ልዕሊ ብልዕሊአን ክሓልፍ መደብ ዝነበሮ ሃገራት ኣፍሪቃ ብዝገበረቶ ጸቕጢ ናብታ ምስ ታይዋን ዲፕሎማስያዊ ርክባት ዘለዋ ደቡብ ኣፍሪቃዊት ሃገረ እስዋቲኒ ክገብሮ መዲቡ ዝነበረ ጉዕዞ ከም ዝሰረዞ ኣፍሊጡ። ሲሸለስ፣ ሞሪሸስን ማዳጋስካርን ካብ ቻይና ሓያል ዝኾነ ጸቕጥን ቁጠባዊ ኣስገዳድን ምስ ወረደን ፍቓድ በረራ ፕሬዚደንት ታይዋን ላይ ቻንግቴይ ከም ዝሰረዛ ሓደ በዓል ስልጣን ታይዋን ገሊጹ። ቻይና ንሰለስቲአን ሃገራት ህንዳዊ ውቅያኖስ ልዑል ኣድናቖት ከም ዘለዋ ብምግላጽ ኣብ ልዕሊአን ግን ንፕሬዚደንት ታይዋን ብክሊ ኣየረን ንኸይሓልፍ ዝኾነ ይኹን ጸቕጢ ከም ዘየንበረት እያ ገሊጻ ዘላ። መራሒ ታይዋን ብሰንኪ ዝተሰረዘ ፍቓድ በረራ መገሽኡ ክስረዝ ዝተገደደሉ እዚ ንመጀመርታ እዋን እዩ። ከም ዝፍለጥ እስዋቲኒ ሓንቲ ካብተን ዲፕሎማስያዊ ምሕዝነት ምስ ታይዋን ዘለወን 12 ሃገራት ኮይና ኣብ ኣፍሪቃ ድማ እታ እንኮ ምስ ታይዋን ዲፕሎማስያዊ ርክባት ዘለዋ ሃገር እያ። መሰረት ጸብጻብ ማዕከን ዜና ሮይተርስ፣ ሲሸልስን ማዳጋስካርን ነቲ ውሳነ ዝወሰዳሉ ምኽንያት ታይዋን ኣፍልጦ ስለ ዘይህባ ምዃነን እየን ገሊጸን። ሰበ ስልጣን ታይዋን እተን ሰለስተ ሃገራት ኣፍሪቃ ነቲ ናይ በረራ ፍቓድ ብዘይተጸበይዎን ብዘይ ዝኾነ ቅድመ ምሕባር ከም ዝሰረዝኦ ገሊጾም ኣለዉ። ቻይና ንታይዋን ኣካላ እያ እትብላ እኳ እንተኾነት፣ ታይዋን ግን ንነብሳ ካብ ቻይና ዝተፈልየት ልኡላዊት ሃገር ገይራ እያ እትሓስባ። ብዙሓት ሃገራት ከኣ እቲ ናይ ቻይና ሓንቲ ቻይና ዝብል ታይዋን ኣካል ቻይና ምዃና ኣፍልጦ ዝህብ ፖሊሲ ዝድግፋ ኮይነን፣ 12 ሃገራት ግን ምስ ታይዋን ቀጥታዊ ዝምድና እዩ ዘለወን። ኣብ ኣፍሪቃ ከኣ እስዋቲኒ ጥራይ እያ ምስ ታይዋን ቀጥታዊ ዝምድና ዘለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።